ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና፣ ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ ዕድምቲ ኣላትኒ፣ ዕድምተይ ከውሰር ዓብድራሕማን ካብ ሕቡራት መንግስታት ኣሜሪካ እያ። ንሳ ኢንጂነር እያ። ሎሚ ነካይዶ ዕላል ከምቲ ቅድሚ ሕጂ ቅድም ኢሉ ዝገበርናዮ ብመጽናዕቲ ዝተደገፈን ብስእሊ እውን ዝተደገፈን ሓደ መደብ ኣቕሪብና ኣዳልያ ኣላ። እሱ ድማ ኢሞሽናል ሰልፍ ኬር ዝብል ሓደ ኣምር ምሳና ክትካፈሎ እያ። ብዙሕ ብሕቶ ዝተሰነየ ኣይኮነን፣ ሓደ መግለጺ ወይ ሓደ ፕረዘንቴሽን ስለ ዝኾነ ሙሉእ መድረኽ ናብኣ እያ ክገድፎ። ኣብ መንጎ እንድሕር ሕቶ ኣለኒ ክኣቱ እየ። እቲ ንሳ ተቕርቦ ዳርጋ ሕቶ ከየቕረብኩ እውን ብሩህ ኮይኑ ክቐርብ ከም ዝኽእል ስለ ዘቕረበቶ ሕጽር ዝበለ ክኸውን እዩ። ስለዚ ኣነ ንክትከታተሉ ብክብሪ ዕድመኩም ኣለኹ። እሳ ብዛዕባ እዚ ኣርእስቲ እዚ ከም መእተዊ መጀመርታ ክትገልጸለይ ቁሩብ፣ ድሕሪኡ ናብቲ እሳ ኣዳልያቶ ዘላ ትምህርቲ ክንብሎ ንኽእል ኢና ክትሰግር እያ። መጀመርታ ዕድመ ኣኽቢርኪ ስለ ዝመጻእኺ ኣመስግነኪ ከውሳር። በጋጣሚ ብሞት ድምፃዊ ወይ መምህር ከምኡውን ድምፃዊ ዑስማን ዓብደርሒም ኢና እዚ መደብ ኣሰጋጊርናዮ። ሕጂ ንመላእ ቤተሰብን ንዕኡን መንግስተ ሰማይ ይዋርሶ፣ ንዕኡን ንመላእ ቤተሰብ ከዓ ጽንዓት ይሃብ፣ ከምኡ ንምሉእ እቲ ኤርትራዊ ኣፍቃሪ ሙዚቃ ማለት እዩ። ስለዚ ናብቲ ቀንዲ ርእስና ክንኣቱ ንኽእል ኢና። ዕድል ንዓኺ ክህበኪ። ኦኬ፣ ናይ ብሓቂ ኣመስግን ክቡር ሓው ሽሻይ፣ እዚ ዕድመ ዝገበርካለይ። ከምኡ እውን ሕጂ ካልኣይ ወላ ሳልሳይ ይመፅእ ኣለኹ ማለት እዩ ኣብዚ ፕሮግራም ሬድዮ ኤረና። ብኩልኻትኩም ኣብኡ ትሰርሑን ስፔሻሊ ንስኻን ከመስግን ይፈቱ ነዚ ዕድመ ነዚ ዕድል ምሃብኩም ማለት እዩ። ቅድሚ ሕጂ ብዛዕባ ናይ ኣርእስቲ ሰልፍ ኬር ወይ ድማ ርእሲ ክንክን ዝበሃል ተዛሪበ ነይረ። ኣብ ሓሙሽተ ሽዱሽተ ዓይነት ይፈላለ ማለት እዩ። እንታይ ማለት እዩ ርእሰ ክንክን? ከመይ እዩ ኣገዳስነት ናቱ? ከመይ ጌርና ድማ ንሕና ርእሰ ክንክን ጉዕዞ ክንጅምር ንኽእል ዝብል ቁሩብ ተዛሪበ ነይረ። እታ ቪድዮ ኣላ ኣብ ዩቱብ። ግን ሎመዓልቲ ኣብዚኣ ፕሮግራም እዚኣ ካብተን ሓሙሽተ ኣብኡ ዝገለፅኩወን ኣብ ምንታይ ክነተኩር ኢና? ኣብታ ቀንዲ ኣነ ዝሰራዕክዋ ከም ኢሞሽናል ወይ ድማ ስምዒታዊ ዝኾነ ርእሰ ክንክን ማለት እዩ። ስለዚ ናይ ሎመዓልቲ ንሳ ክነተኩረላ ደልየ። ንምንታይ ኣገዳሲት እያ? ካብቲ መፅሓፍ ዘንበብክዋ፣ እታ መፅሓፍ ድማ ክነግረኩም እየ ኣየነይቲ መፅሓፍ ምዃና። ንሳ ከም ምትርጓም ነታ መፅሓፍ እሞ ምክፋል እቲ ሓሳብን እቲ ኣነ ተጠቀምኩሉ ምስቲ ናተይ ሕብረተሰብ ከም ምስታፍ ዘይኮነስ ምክፋል ጌርኩም ውሰድዎ። ኣነ ግን እቲ ናተይ ሞያ ኣብ ሰልፍ ኬር ኣይኮነን። ናይ ሳይኮሎጂ፣ ናይ ሶሲዮሎጂ፣ ናይ ሳይካያትሪ ሓገዝ ተደሊኹም ናብቶም ፕሮፌሽናል ክትከዱ ትኽእሉ ኢኹም። እዚ ግን ከም ዕላል፣ ከም ኣስተምህሮ ንእሽተይ ጌርኩም ክትወስድዎ ተስፋ እገብር። እዚኣ ቁሩብ ንእሽተይ ዲስክሌመር ማለት እዩ። ሶ ናብቲ ኣርእስትና ክንከይድ፣ እንታይ ማለት እዩ ሰልፍ ኬር? ኦኬ፣ ሶ እታ ኣርእስቲ እንታይ እያ ትብል? እታ ሰልፍ ኬር ፕሪስክሪፕሽን እንድያ ትብል እታ መፅሓፍ። ሕጂ ነታ መፅሓፍ ክትትርጉማ ተኾንና፣ እቲ ናታ ርእስቲ ናይ ርእሰ ክንክን ትሕዝቶ ትእዛዝ ሓኪም ንበሎ። ኦኬ፣ ንሱ ድማ እንታይ እያ ትብል ዘላ እታ ፀሓፊት ነዛ መፅሓፍ? ከመይ ጌርካ ፅቡቕ ህላውነትካ ናትካ ከተዕብዮ ትኽእል? ኦኬ፣ ከም ሰብ፣ ከም ሓደ ኣባል ናይቲ ሕብረተሰብ ከመይ ጌርካ ክትብሎ ትኽእል ማለት እዩ። ኦኬ፣ ሕጂ ርእሰ ክንክን ብትግርኛ ሰልፍ ኬር ኢልናዮ ኣለና። ንሕጂ ግን ገሊኦም ሰባት ክካትዑ ንኽእሉ እዮም። ርእሰ ሓልዮት እዩ ዝበሃል፣ ርእሰ ምሕብሓብ እዩ ዝበሃል ክብሉ ንኽእሉ እዮም። ዝተቐራረበ ትርጉም እዩ ዘለዎ። እወ፣ ትበላ፣ እዚ ኩሉ ሰሪዓልኩም ዘለኹ ርእሰ ምግዳስ፣ ናይ ምግዳስ እንዲና ንዛረብ ዘለና። ምግዳስ ዘይኮነስ ካብ ሓልዮት ተለዓለ፣ እዚ ኩሉ ዝኣሳሰረ እዩ። ግን ኣነ ምእንቲ ክሓፅረልና፣ ነቲ ዕላል ምእንቲ ክጥዕመልና ርእሰ ክንክን ኢለ ኣውፅኤሉ ኣለኹ። እታ መፅሓፍ ዝፀሓፈታ እዚኣ The Self Care Prescription ትበሃል፣ ዶክተር ሮቢን ጎቢን እያ ሽማ፣ ኣሜሪካዊት እያ። ንሳ ድማ ብዙሕ ኣብ ሶሻል ሚድያ ትርእይዋ ትኾኑ፣ ግን እዚኣ ካብተን ሞር ሳክሰስፉል ዝኾነት ወይ ድማ ብዙሕ እንታይ ዝበሃል ኣቃልቦ ዝረኸበት መፅሓፍ እያ ማለት እዩ። ሰልፍ ኬር ካብኣ እየ እዚ ኩሉ ዝዛረብ ዘለኹ ማለት እዩ። ሕጂ እንታይ ማለት እዩ ሰልፍ ኬር ኢለ ኣሕፅር ኣቢለ ክትርጉሞ እንተ ደኣ ኮይነ፣ ሰልፍ ኬር ወይ ድማ ርእሰ ክንክን ትርጉሙ እንታይ እዩ ክንብል ተኾንና፣ ናይ ጽቡቕ ህላዌኻ ሓላፍነት ምውሳድ። ኦኬ፣ ንስኻ ከም ሰብ፣ ንስኻ ከም ሽሻይ፣ ኣነ ከም ከውሰር፣ እቲ ናትና ጽባቐ ናይ ህይወትና ባዕልና ኢና ሓላፍነት ክንወስድ ዝግባእ። ሓደ ሰብ መፅዩ፣ ወላ በዓልቲ ቤትካ፣ ወላ በዓል ቤተይ፣ ወላ ዝኾነ ሓወይ፣ ዓርከይ፣ ዝኾነ ሓፍተይ፣ ስድራይ ኣይህቡንን እዮም እቲ ጽባቐ ህላወ። እቲ ሓላፍነት ኣነ ተዘይወሲደዮ፣ ኣነ ክወስዶ ኣለኒ፣ ቁፅሪ ሓደ ማለት እዩ። ሕጂ ንሕና እዚኣ እንተ ደኣ ኣሚንና፣ ካብዚኣ ክንብገስ ኢና ማለት እዩ። እቲ ጉዕዞ ካበይ ዝጅምር? ካብ ውሽጥኻ። ኦኬ፣ እቲ ናተይ ሓላፍነት ንነብሰይ፣ ነቲ ናተይ ርእሰ ክንክን ኣነ ክወስዶ፣ ኣነ ክገብሮ፣ ኣነ ክሰርሓሉ ክትብል ኣለካ ማለት እዩ። ሕጂ ንምንታይ ኢና እሞ ንግደስ በዚ ጉዕዞ እዚ ክንብል እንተኾንና፣ ኣሕፅር ኣቢለ ምድግጋም ከይኸውን፣ ነቲ ናትና ህይወት ሚዛን ይህቦ፣ ትርጉም ይህቦ፣ ዕላማ ዘለዎ ናብራ ትነብር፣ ቁሩብ ፍሳሐ ወይ ድማ ሓጎስ ዘለዎ ናብራ ትነብር፣ ኮንፊደንስ ይሕዘካ፣ ጽባቐ ናይ ምህላው። ንምንታይ ርእሰ ክንክን ክንብል እንከለና ናይ ጽፍርናን ናይ ሜክኣፕ፣ ናይ ክዳን፣ ናይ ፊዚካል ኤክሰርሳይዝ፣ ጂም ምኻድ፣ ጸጽቡቑ ምብላዕ ጥራሕ ስለ ዘይኮነ ብዙሕ ይጠቓልል። ሓሙሽተ ዓይነት እዩ። ንሱ ድማ እቲኦም ሓንቲ ኣካል ኣብዚ ትካል እዩ ዝበሃል፣ ትካል ወይ ኢንስቲትዩት ኣብ ኣሜሪካ እንታይ ሽማ፣ ኢንስቲትዩት ናሽናል ዌልነስ ኢንስቲትዩት እያ ሽማ። ሕጂ ንሶም ሽዱሽተ ነገራት ሰሪዖም ማለት እዩ፣ ከምዚ ትሪእዎ ዘለኹም። እንተ ደኣኒ ኢሰንሻል ናይ ብሓቂ እተን ቀንዲ ኣገደስቲ ዝኾና ነገራት ወል መልክዕታት ናይ ጥዕና ናይ ወዲ ሰብ እንታይን ቅድም ብእንታይ ብስምዒታዊ ኢሞሽናል ክኸውን ኣለዎ። ስምዒታዊ ዝኾነ ጥዕና ሓደ፣ ካልኣይ ድማኒ ምሁራዊ ናይ እታ ኢሞሽናል ኣብ ይቕረታ፣ እታ ኢሞሽናል ኣብ ገለ ጌጋ ትርጉም ትወስድ እያ። ስምዒታዊ ማለት ኢሞሽናል ስምዒታዊ፣ ሕጂ ነቲ ስምዒት ምክንኻን ድዩ፣ ነቲ ስምዒት ምሕላው ድዩ፣ ነቲ ስምዒት ብግቡእ ምፍላጥ ድዩ? እዚኣ እንተተብርህለይ ጽቡቕ ነይሩ። ምክንያቱ እቲ ኢሞሽናል ዝብል ዝበዝሕ ግዜ ብኣሉታ፣ ናብ ኣሉታ ዝኸደ ትርጉም ይወሃብ እዩ ኣብ ክሪኦ ከለኹ። ኣብ ሕብረተሰብና ኢሞሽናል ክትብል ከለኻ ናብኡ ክመፅእ እንዲ ኣፀቢቐ ክገልፆ እየ። ንሱ ድማ እቲ ዘለካ ስምዒት፣ ዝተፈላለየ ዓይነት ስምዒታት እንዲ ዘለና ናብኡ ክኣቱ እየ። ቅድም ግን እንታይ ክብል ደልየ፣ እዚአን ሓሙሽተ ክንከናኸነን ኣለና። እቲ ስምዒታዊ ሓደ ኢሞሽናል ሞር ናብኡ ከነብሮ ኮይና፣ ምሁራዊ፣ እቲ ሳልሳይ ድማ ማሕበራዊ፣ መንፈሳዊ፣ ደሓር ኣካላዊ። እዚአን ሓሙሽተ። እታ ሻድሸይቲ ዘይጠቐስኩዋ እንታይ እያ? ቮኬሽናል፣ ንሱ ድማ ናይ ስራሕ ርእሰ ክንክን ማለት እዩ። ሕጂ ኢሞሽናል ሰልፍ ኬር ክትብል እንከለኻ እንታይ ማለት እዩ? ነቲ ኩሉ ስምዒታት ዝስምዓና ሲ ኣነስ ክሓቕፎ ኣለኒ፣ እዚ ናተይ እዩ ክብል ኣለኒ። እዚ ስምዒት ሲ እንታይ ዓይነት ስምዒት? ናይ ፍርሂ ኣሎ፣ ናይ ሕርቃን ኣሎ፣ ወይ ቁጥዐ፣ ናይ ጓሂ ኣሎ፣ ናይ ሓጎስ ኣሎ፣ ናይ ሰላማዊ ኮይኑ። እዚአን ካብዚአን ሽዱሽተ ምንጭታት እዩ ዝመፅእ እምበር እቲ ካልእ ስምዒታት፣ እዚአን እተን ቀንዲ ስምዒታት፣ ፕራይመሪ ኢሞሽን ወይ ድማ ቀንዲ ስምዒታት ንብለን። ሕጂ ንስኻ ፍርሂ ክህልወካ ክእል እዩ ብዛዕባ ሓንቲ ነገር፣ ወይ ድማ ሕርቃን ትሕዝ ኣብ ውሽጥኻ፣ ሕርቃን እዚ ሕጂ ኢሞሽን እዩ ሓቀይ፣ ወይ ድማ ስምዒት እዩ። ጓሂ ክሕዘካ ክእል እዩ፣ ወይ ሓጎስ ክሕዘካ ክእል እዩ፣ ወይ ሰላማዊ ዓይነት ኢሞሽን ወይ ድማ ስምዒት ክሕዘካ ክእል እዩ፣ ወይ ድማ ሓያል ክትከውን፣ ወይ ድማ ድኽመት ክስማዓካ ክእል እዩ። እዚ ሕጂ ነዚ ኩሉ ስምዒታት ንብሎ ዘለና ሲ ምእንቲ ጥዕና ዘለዎ ኢሞሽናል ዝኾነ ክህልወና ሲ እንታይ ክንገብር ኣለና? ከመይ ገይረ ነዚ ኩሉ ኢሞሽን ናተይ እንታይ ዓይነት ርክብ ክህልወኒ ኣለዎ ምስቲ ናተይ እንታይ ስምዒት፣ ምስቲ ፍርሂ ተለኒ ፍርሂ ናተይ እንታይ ስምዒት ክህልወኒ ከም ዘለዎ፣ ሓጎስ፣ ጓሂ፣ ትሮማ፣ ምሽ ብዙሓት ኣለና ትሮማ ንሕልፍ፣ እቲ ምስቲ ትሮማ። ሕጂ እንተ ደኣኒ ክንፈልጥ ደሊና ሰለስተ ዓይነት ኣሎ። እቲ ናትካ ዝምድና ምስ ናትካ ስምዒታትካ ማለት እዩ። ሓንቲ ፓሲቭ ይበሃል። ሓንቲ ኢሞሽን ወይ ፍርሂ ወይ ጓሂ ወይ ገለ ተለካ፣ ኢትስ ኦኬ፣ ደሓን ትሕለፍ እዚኣ ዋላ ሓንቲ ገለ ኢልካ ብዝንጉዕ ወይ ድማ ብቅሳነት ኢልካ ትሕለፍ ትብል። ኣግረሲቭ ድማ ንሓደ ነገር ናይ ብሓቂ ሕማቕ ይስምዓካ ምሽ፣ ናይ ተባኣሳይ ናይ ሕርቃን ይሕዘካ። ንምንታይ ከምዚ ገይሩ፣ ንምንታይ ከምዚ ሰሚዑኒ፣ ንምንታይ ከምዚ ኢሎምኒ፣ ንምንታይ ኢልካ ኣግረሲቭ ዓይነት ስምዒት ይሕዘካ። ኦኬ፣ ማለት ብሸለልታ ኣይትሕዞን ኣለኻ፣ ከምቲ ፓሲቭ ማለት እዩ። ሸለል ኣይትብሎን ኣለኻ፣ ትሕዞ ኣለኻ፣ ትነኽሶ ኣለኻ ማለት እዩ። እቲ ምንካስ ኣግረሲቭ ዓይነት ኣተሓሕዛ ነቲ ናትካ ስምዒት። እቲ ኣሰርቲቭ ዝበሃል ድማ፣ እዚ ኣሰርቲቭ ብዙሕ ትርጉም ኣለዋ፣ ግን ኣነ ምእንቲ ክትበርህ ከመይ ገይረ ክትርጉማ ደሊ? ኣውንታዊ። ኦኬ፣ ኣነስ ሓሪቐ፣ እዚኣ ሓንቲ ብሽክለታ መፅያ ንመኪናይ ሃሪማታ፣ እቲ ሰብ ንምንታይ ከምዚ ገይሩ ኢለ ክበኣስ ተኮይነ ምስቲ ሰብ ኣግረሲቭ ዓይነት ሒዙኒ ማለት እዩ። እንተ ደኣ ደሓን ደሓን ተሃሪማ መኪና ኦኬ ገለ ብል ተኮይነ ግን እዚ ፓሲቭ ይበሃል። እንተ ደኣ ኣነ ግን እቲ ሰብሲ ከመይ ገይሩ ነቲኣ መኪናይ ስለ ኣብ ሕማቕ ፓርክ ስለ ዝገበርክዋ ድዩ ወይስ ኣይረኣያን ድዩ እታ መኪናይ ወይስ ኢለስ ነቲ ናተይ ስምዒት ሲ ከረጋግፅ ይደሊ ብጥዕና ዘለዎ ኣረኣእያ። ተረዲኻኒ? እንታይ ኮን ክገብር ይኽእል ነዛ ነገር እዚኣ ክዕርያ ምእንቲ ከይትድገም? ንምንታይ ሕማቕ ይስማዓኒ ኣሎ፣ ንምንታይ ሕርቃን ይስማዓኒ ኣሎ ክንዲ ዝብል ሲ እቲ ሕርቃን የልግሶ ኣለኹ፣ እቲ ሸለልትነት ይብል የለኹን፣ ግን እንታይ ይገብር ኣለኹ? ቁሩብ ሓላፍነታዊ ዝኾነ ስራሕ ይሰርሕ ኣለኹ ወይ ኢሞሽንስ ናተይ ይቕይሮ ኣለኹ ማለት እዩ። ተረዲኻኒ? ሕጂ እዚ ዓይነት ዝምድና ምስ ናተይ ስምዒት ይቕይሮ ኣለኹ። ሕጂ ካብዘን ሰለስተ ኩሉ ግዜ እንታይ ትምረፅ? እታ ብኣውንታዊ ዓይነት ኣረኣእያ ክትሪኦ ከለካ ነቲ ናትካ ስምዒት ማለት እዩ። ክሊር ኣላ እዚኣ? ኦኬ፣ ክቕፅል። ኦኬ፣ ሕጂ ንሕና እዚ ትብልዮ ዘለኺ እንታይ እሞ ጥቕሙ? እንተ ደኣ ነቲ ናተይ ስምዒት ክሕልዎ ተኮይነ፣ ክሕብሕቦ ተኮይነ፣ ከመሓድሮ ተኮይነ፣ እንታይ እሞ እቲ ናቱ ጥቕሚ? ጥቕሚ ክትብል ትኽእል ኢኻ። ኦኬ፣ ብዙሕ ጥቕምታት ኣሎ። እቲ ስትረስ ዘለና፣ መዓልታዊ ስትረስ፣ እሱ ሲ ቁሩብ ነጉድሎ ኣለና ማለት እዩ። መዓልታዊ ፀቕጢ ንብሎ ወይ ጭንቀት ይስማዓካ ተኮይኑ፣ ምስቲ ጭንቀት ከመይ ጌርካ ዲል ከም ትገብር፣ ምስቲ ጓሂ ዝስማዓካ ዘሎ፣ ምስቲ ጓሂ ከመይ ጌርካ ዲል ትገብር፣ እዚ ኩሉ ከተመሓዳድሮ ይሕግዘካ። ንምንታይ? ትከናኸኖ ኣለኻ ነቲ ናትካ ስምዒት ብውሽጥኻ። ከምኡ እውን ብዙሕ ኣለዉ ኣብቲ ናሕና ሕብረተሰብ ብትሮማ ዝሓልፉ፣ ብሰሃራ ይኹን ብሊብያ ይኹን ገለ ኹን፣ ወይ ድማ ብዙሕ ነገራት ስለ ዘሎ ከም ወፃእተኛታት ብዙሕ ኢና ንሕልፍ። ስለዚ ነዚ ኩሉ ክተሕውዮ ተደሊኻ ቅድም ምስቲ ናትካ ስምዒት፣ ኢሞሽናል ኤክስፒሪየንስ ዘለካ ምስኡ ከመይ ገይረስ ክፍውሶ ኢልካ ክትሓስብ እንከለኻ፣ ኣነ ክፍውሶ ደልየ፣ ሕማም ኣለኒ፣ ናይ ትራውማ ሕማም ኣለኒ፣ ናይ ጓሂ፣ ናይ ስንባደ፣ ናይ ዝኾነ ዓይነት ናይ ባእሲ ቅድሚ ሕጂ ዝሓለፈ፣ ወይ ዝገበሩኒ ወይ ኣነ ዝገበርክዎም ኢልካ ከማን እዚ ኩሉ ስምዒታት ስለ ዝኾነ ንሱ ከተሕውዮ ምእንቲ ብፅቡቕ ሰላም ዝኾነ ስምዒታዊ ርእሰ ክንክን ክትገብር እዚ ኩሉ እንታይ የድልየካ ማለት እዩ? ሂሊንግ ወይ ድማ እንታይ ንብሎ ምሕዋይ። እታ ሳልሰይቲ ጠቒሳ ዘላ ኣብዚ ንሱ ድማ ካብ ዓቕምኻ ንላዕሊ ተኮይኑ፣ እዚ ከም ሰብ ኢና፣ ከም ኖርማል ማለተይሲ ክሳብ ሕማም ዝበፅሕ ዘይኮነ ኢሞሽናል ሽግር ዘለዎ ሰብ ግን እንተ ደኣኒ ኣብ ሕማምን ኣብ ጓሂን ኣብ ኤክስትሪም ተኮይኑ፣ ክሮኒክ ተኮይኑ ግን ናይ ብሓቂ ፕሮፌሽናል ዝኾነ ሓገዝ ክትኣሊ ኣለካ፣ ክትደልዮ ኣለካ ማለት እዩ። ሕጂ እንታይ ይብለካ? ነቲ ዘለካ ስምዒታት ሲ ከመይ ጌርካ ምስኡ ክትሓዊ ተደሊኻ ወይ ድማ ክትብል ተደሊኻ፣ ምስኡ ዲል ክትገብር ተደሊኻ እንታይ ክትገብር ኣለካ? ቅድም ናምበር ዋን እንታይ ክትገብር ኣለካ ትብለካ ኣብዛ መፅሓፍ ማለት እዩ። ኣነ እዚ ባዕለይ ዘምፃኽዎ ኣይኮነን። እንታይ ትብለና ኣላ? Connect with yourself። እንታይ ማለት እዩ connect with yourself? ከምዚ ትሪኦ ዘለኻ ምስ ነብስኻ ትራኸብ። ምሽ ቆፀራ ንገብር ምስ መሓዛኻ፣ ምስ ዓርክኻ፣ ምስ ስድራ ቤት ኮፍ ኢልካ ክትዕልል ምእንቲ። ምስ ነብስኻ ከምኡ ጌርካ ቆፀራ ትወስድ። ኣነ ብሕልፊ ኣነ ከም ከውሰር ማለት እዩ፣ ንግሆ ድሕሪ ምስ ተሳእኩ ካብ ድቃስ ማለት እዩ፣ ድሕሪ ሻወር ገለ ኮፍ ኢልካ ሓደ ፍርቂ ሰዓት ዝኸውን ምስ ነብሰይ ይዛረብ። ምስ ነብሰይ ኳየት ዝኾነ፣ ብዙሕ ዲስትራክሽን ኣሎ፣ ብዙሕ ጫውጫውታ ኣሎ፣ ብዙሕ ዝብፅብፀና ሓንጎልና ኣሎ፣ ራብሻ ኣሎ። ሕጂ ነዚ ኩሉ ኳየት ትገብሮ፣ ሳይለንስ፣ ድምፂ ዝበሃል ክትሰምዕ ኣይትደልን። ወላ ሓንቲ ድምፂ፣ ወላ ናይ ኮምፒውተር፣ ወላ ናይ ቴሌፎን፣ ወላ ሓንቲ፣ ወላ ከማን ሜይቢ ረጋቢት ገለ ተሰሚዕካ እዚ ፅቡቅ፣ እዚ ከማን ጥዕና እዩ። ግን ድምፂ ዘይብሉ ንምንታይ? በዚ ዘለናዮ ናብራ ንሕና በዚ ቲቪ፣ በዚ ኣድቨርታይዝመንት፣ በዚ ወላ ዩቱብ ከድካ ኮመርሻል፣ ቱ ማች ኖይዝ፣ ቲቪ ትወልዕ ኮመርሻል፣ ራድዮ መኪና እትው ኢልካ ኮመርሻል፣ እዚ ኩሉ ስለ ዘሎ ሕጂ እቲ ሓንጎልካ ይበፅበፅ ኣሎ። ኦኬ፣ ሕጂ ንስኻ እንታይ ኢኻ ትደሊ? ዩ ጀስት ቁሩብሲ ነዛ ነብሰይ ምስ ነብሰይ ኳየት ታይም፣ ሳይለንስ፣ ሓንቲ ድምፂ ዘይብሉ፣ ሰብ ዘይብሉ፣ ወላ ኣብ ፀልማት ይኹን ግን ንእሽተይ ኮርነር ትገብር ኣብ ገዛኻ፣ ኣብኣ ኮፍ ኢልካ ልቹ ዘይብሉ ወላ ገለ ዘይብሉ ምስ ነብስኻ ትዛረብ። እንታይ ከመይ ጌርካስ ነዚ ኩሉ ዲስትራክሽን፣ ነዚ ኩሉ ብሬክ ትህብ ኣለኻ ነብስኻ ማለት እዩ። እንታይ ኢሉ ሓደ ራም ዳስ ዝበሃል፣ "The quieter you become, the more you hear." The more ህዱእ ወይ ርግኣት ወይ ድምፂ ተዘይብሉ ነቲ ዘለኻዮ ቦታ፣ the more እንታይ ትሰምዕ? ድምፂ ናይ መን ኢኻ ትሰምዕ ዘለኻ ሕጂ? ድምፂ ናይ ኤክስተርናል ኣይኮነን፣ ድምፂ ናይ ነብስኻ፣ ናይ ሩሕካ ትሰምዕ ኣለኻ ማለት እዩ። እዚኣ ሕጂ ብጣዕሚ ኢምፖርታንት እያ። ብዙሕ ሰብ ዝርኢ ኣነ ብዙሕ ዝርስዑ ምሽ ኣሎ፣ ረሳዓይ ሰብ ብዙሕ ይደናገር፣ ብዙሕ ይጠፍኦ፣ ናበይ ይኸይድ ኣሎ ጠፍኦ፣ ልቡ ጥፉእ ሰብ ብዙሕ ተጓኒፉካ ተኮይኑ ስለ ከምዚ ዓይነት ግዜ ስለ ዘይህብዋ ንነብሶም። እቲ ጫውጫውታ ኣብቲ ሓንጎሎም ሲ ሙሉእ 24 ሰዓት ይኸይድ ኣሎ። ብዘይካ if they sleep, you know፣ ተደቂሶም maybe ጠጠው ይብል ይኸውን፣ ግን እቲ ንነብስኻ ሲ ከምኡ ዓይነት ህዱእ ዝኾነ ርግእ ዝበለ ኳየት ድምፂ ዘይብሉ ፍርቂ ሰዓት ወይ 20 ደቂቕ ከምዚ ኣነ ዝገብሮ ማለት እዩ። ምስ ነብስኻ ትዛረብ፣ ምስ ነብስኻ ህዱእ ትረክብ ማለት እዩ፣ ሰላም ትረክብ። እዚኣ ሓንቲ። So spend time alone in silence ኩሉ እዚ very important ማለት እዩ። ድሕሪኣ ዘላ ትብል stop being critical። እንታይ ማለት እዩ? ምስ ነብስና ኣነ ከማይ ተኾንኩም ማለት እዩ፣ ብዙሕ ንነብሰይ ነቕፋ። ብሕልፊ ንእሽተይ ተጋጌ ጭፍጭፍ የብላ። ከመ ክብል ተጋጌ፣ ከመ ክብል እዚኣ ስሒተያ፣ ከመ ክብል ረሲዐያ። ኩላና ከምኡ ንገብር ኢና፣ ሳሕ? ኩሉ ግዜ ንነብስና ብጣዕሚ very rigid ዝኾነ ወይ ድማ ከቢድ ዝኾነ ንሳቕያ፣ you know፣ ጌጋ ተትጌርና መብዛሕትና ማለት እዩ። ንሱ ድማ ፅቡቅ ኣይኮነን፣ ጥዕና ዘለዎ ኣይኮነን። ምስ ነቲ ናትካ ኢሞሽን ጌጋ ተጌርካሲ ወይ ገለ ተስሒትካሲ እንታይ ኣሎ፣ let it go፣ ወላ ሓንቲ ምስ ነብሰይ እንታይ ክኸውን ኣለኒ፣ ቁሩብ ፖዚቲቭ። ሕጂ እንታይ ትብል እዚኣ ዶክተር ሮቢን ጎብን፣ እንታይ ትብል? ኩሉ ግዜ እቲ ጌጋታት ዘለና፣ እቲ ጎደሎታት ዘለና፣ እቲ ዊክነስ ወይ ድማ እቲ ድኽመት ዘለና ኣብኡ ኢና ነተኩር፣ ኣብኡ ንሓስብ ብዙሕ ከማይ ተኾንኩ ማለት እዩ። እቲ ፅቡቅ ፖዚቲቭ ዝኾነ ኣይንሪኦን ወይ ድማ ኢግኖር ንገብሮ ወይ ድማ ከምዚ ንፈርሖ፣ ከምዚ ብውሽጥ ብኩሉ ነብስና ከይንኣትወስ ንፈርሖ። ንምንታይ? ሜይቢ ከምኡ ተኮይነስ በጥራን ከይብሉኒ ወይ ገለ ክትብል ኢኻ ምሽ? ሕጂ እንታይ ንኸውን? እቲ ጌጋታት ናትና ንሱ እዩ ድማ እቲ ሰብ ዝሪኦስ፣ እቲ ጌጋታት ናተይ፣ እቲ ጎደሎታት ናተይ፣ እቲ ናተይ ድኽመት እዩ ሰብ ዝሪኦ ኮይኑ ኣብ ሓንጎልና ማግኒፋይድ ይኸውን። ሕጂ እንታይ ንኸውን? ክሪቲካል ንኸውን። ብጣዕሚ ኣውንታዊ ዝኾነ፣ ኣሉታዊ ዝኾነ ኣረኣእያ ነቲ ናትና። ሕጂ ንስኻ ናትካ ፎከስ ወይ ድማ ናትካ ኣተኩሮ ኣበይ ክኸውን ኣለዎ? ፖዚቲቭ ነገር የብለይን፣ ኣውንታዊ ነገራት የብለይን። ዘይፅሕፎ ኢልካ ጆርናል ትፅሕፍ። ወላ ኣብ ዝኸድካዮ ቦታ ኩሉ ግዜ ኣነ ወረቐትን ቢሮን ምሳይ ኣሎ። ንእሽተይ ኖትቡክ ከምዚ ዓይነት ከርእየኩም፣ ንእሽተይ ከምዚኣ ሒዘ ዘወራ ቦርሳይ። ዝኾነ ዓይነት ፖዚቲቭ ነገር ብዛዕባ ነብሰይ እንተዘኪረ ወይ ተተባሂለ ይፅሕፋ። ሕጂ እንታይ ይኸውን? ምስ ፀሓፍካዮ ምስ በዝሐ ምስ በዝሐ፣ ድሕሪ ሰሙን፣ ድሕሪ ክልተ ቅነ፣ ድሕሪ ወርሒ እቲ ኩሉ ፖዚቲቭ ናትካ ኣውንታዊ ባህርያትካ ይረኣየካ። ኦኬ፣ ሕጂ እንታይ ይኸውን ኣሎ? እቲ ናትካ ዝምድና ክንብሎ ዝፀናሕና ሽሻይ ሓወይ፣ ምስቲ ናትካ ኢሞሽን እንታይ ይኸውን ኣሎ? ኣውንታዊ ይኸውን ኣሎ ማለት እዩ። እዚኣ very important ቁፅሪ 2። ቁፅሪ 3 ዋጋኻ ምፍላጥ። ኣነ ሕጂ ዝከረኒ ኦፕራ፣ ፈልጣ ኢኻ ኦፕራ፣ ንቢዮንሴ ኢንተርቪው ጌራታስ ቢዮንሰ ኣሲ ኢንተርቪው ምስ ገበረት ከመይ ነይሩ፣ ከመይ ነይረ ኢላታ። How was I? ቢዮንሰ ደኣ ትሓትት ንሳስ፣ ማለተይስ ጎደሎ የብላን ዝብል ዓይነት ኣተሓሳስባ እንድዩ። ሕጂ ግን ኩላህና ሰብ ስለ ዝኾንና ቁሩብ እቲ ናትና ዋጋና ኣብቲ ዓይኒ ሰብ ክንሪኦ ንደሊ። ስኻስ ዋጋ ናተይሲ ንገረኒ ንብለካ፣ ወይ ኣብ ስራሕ ድማ እቲ ናተይ ዋጋ ወይ ድማ እቲ ናተይ ክእለት ወይ እቲ ናተይ ስኪልስ ሲ ከፍልጡ ንደሊ። ባዕለይ እንዳፈለጥኩዎስ ባዕሎም ክንገር ይደሊ። ንምንታይ? እዚ ባህርያት ናይ ወዲ ሰብ እዩ። ንስኻ ዋጋኻ ባዕልኻ ክትፈልጦ ኣለካ፣ ካብ ሰብ ክትብል የብልካን ማለት እዩ። ሕጂ give yourself ትብል ኣብዚኣ መፅሓፍ፣ know yourself, know your worth፣ ዋጋኻ ፍለጥ። ድሓር ድማ ንነብስኻ እንታይ ሃባ? ፍቕራዊ ሕያውነት ሃባ ንርእስኻ። ነዛ ሩሕካሲ ቁሩብ ደንግፀላ፣ ቁሩብ ርህራሄ ኣርእያ ማለት እዩ። ከምኡ ጌርካስ ኣይትጨፍጭፋ ማለት እዩ። ስለዚ እዚ ዝኾነ ዓይነት ስምዒት፣ ሕማቕ ስምዒት ተለካ ብዛዕባ ዝኾነ ነገር ዝገበርካዮን ዝበልካዮን፣ it's okay፣ ደሓን እዩ። ግን ኣነስ ቁሩብሲ ብሓንቲ ጌጋ ኣይኮንካን ትፍረድ for the rest of your life ማለት እዩ። እቲ ናተይ ዋጋስ ኣብ ዓይኒ ሰብ ኣይትረኣዮ፣ ኣብ ውሽጢ ዓይንኻ ረኣዮ ማለት እዩ። እታ ራብዐይቲ ትብላ ድማ accept reality፣ ከም ዘሎ ክውንነት። ሕጂስ ኣነስ ኣነ you know 5'3" እየ ቁመተይ፣ ሕጂ 6 ክኸውን ኣይኸውን። ኻላስ ክውንነት እዚ እንድዩ፣ ክቕበሎ ኣለኒ። እዚኣ እታ ክእለተይ፣ ካብዚ ንላዕሊ ክእለት ተዘይብለይ ክቕበሎ ኣለኒ። እዚኣ እታ ስራሐይ፣ ካብዚ ንላዕሊ ክሰርሕ ኣይክእልን፣ ክቕበሎ ኣሎ። ክትቕበሎ ትኽእል ኣሎ ድማ ክትቅይሮ ትኽእል። እንተ ደኣ ክትቅይሮ ኮንትሮል ተዘይብልካ ኣብቲ ነገርቲ፣ በቃ ከም ዘለዎ ተቐበሎ፣ ከም ዘለዎ ሓዞ ትብለካ ኣላ። ንምንታይ? እቲ ናትካ ስምዒት ንሓንቲ ነገርሲ we try to fight it። ንሕና ናይ ብሓቂ ሕጂስ for example ኣብዚ ገዛ ምስ መሓዙተይ ቤክ ንገብር ነርና። ኦኬ፣ ሕጂ ሓሪሩና እቲ ቅጫ። በቃ ኣነ ክፅለል ደልየ። ንምንታይ ትሓርር? ዝኩሉ ሰብ ፅበየና ዘሎ ከመይ እዩ እዚ? እንታይ ክንገብር ኣለና ሕጂ? እንታይ ግዜ የብልናን ካልእ you know ኢላትና ሓንቲ ካብኣተን። Accept it፣ ከምዘላታ ተቐበልያ። This is what it is። ኻላስ እቲ ዝኾነ ኮይኑ እንድዩ፣ ተወዲኡ እቲ ነገር። ሕጂ ክትቀበልዮ ኣለኪ። ንምንታይ? ንነብስኻ ነቲ ናትካ ኢሞሽን እዚ ነብስኻ ክትርብሾ ዘለኻ፣ ንሓንጎልካ ትርብሾ ኣለኻ። እንታይ ክትቅይሮ ኣይትኽእልን ነገር። ስለዚ ክትቅይሮ ተዘይትኽእል ተኾንካ you cannot fight it። ወላ ሓንቲ ግዜኻ ትጥፍእ ኣለኻ፣ እቲ ናትካ ነርቭ ተሕርሮ ኣለኻ እምበር ወላ ሓንቲ ነገር ትገብሮ የብልካን ማለት እዩ። ስለዚ እንተ ደኣኒ ከምዚ ዓይነት ምስቲ ስምዒት ናትካ ፅቡቕ ፖዚቲቭ ዝምድና ክትገብር ተደሊኻ ኩሉ ግዜ that's how it is ይብሉ እዞም ኣሜሪካን። It is what it is። ተወዲኣ። ትራፊክ ኣሎ፣ 5 miles an hour ይዝውር ኣለኹ፣ ተሃዊኸ ኣለኹ ስራሕ ክኣቱ፣ ክወፅእ ይኽእልን እየ ካብቲ ፍሪወይ፣ ተወዲኣ እታ ነገር። ስለዚ it is what it is፣ ኻላስ ክቕበሎ ኣለኒ ማለት እዩ እቲ ሪያሊቲ። እታ ናይ መጨረሽታ ትብል ማለት እዩ፣ ኣነ ፅሙቕ ኣቢለ ይዛረብ ዘለኹ ካብቲ መፅሓፍ ናይ ኢሞሽናል ርእሰ ክንክን። እንታይ ትብል? Validate yourself። እንታይ ማለት እዩ validate yourself? እዚኣ ነዊሕ ክንዛረበላ ንኽእል፣ ግን ኣሕፅር ኣቢለ እንታይ ክብል ይኽእል? ንነብስኻ ባዕልኻ ቫሊዴት ትገብራ፣ ሳፖርት ትገብራ። ኩሉ ግዜ ቫሊዴሽን ካብ ሰብ ንደሊ። ዝኾነ ገለ ትሰርሕ፣ ወላ ዝግኒ ወላ ገለ ትሰርሕ ምሽ፣ ነታ ሰብ እሞ ከመይ ደሓን ድዩ? ጥዒሙኩም? ጨው በዚሕዋ፣ ጨዋይ ዘይቲ ከመሎ? እዚ እንታይ ርእየካ ኣሎ? እቲ ቫሊዴሽን ካብ ሰብ። እንተ ደኣኒ ኮንፊደንት ተኾንካ ብነብስኻ፣ this is how it is፣ ኣነ ፅቡቕ ሰሪሐ ኣለኹ ትብል ተኾንካ፣ እቲ ቫሊዴሽን ካብ ሰብ ኣይትደሊን ኢኻ። ክንድቲ ሰብ ኢና፣ ሓንሳእ ሓንሳእ ቁሩብ ሳፖርት ወይ ኢንካሬጅመንት የድልየና እዩ፣ ክንሰምዖ ንደሊ ኢና። ግን 100% ሲ ካብ ሰብ ክረኽቦ እየ እቲ ናተይ ቫሊዴሽን ወይ ድማ እቲ ናተይ ነቲ ስምዒት ናተይ ሲ ኣነስ I'm okay፣ ከውሰርሲ ደሓን ኢኺ፣ ከውሰርሲ ኖርማል ኢኺ፣ ከውሰርሲ እዚኣ ነገር ክትገብርያ ትኽእል ኢኺ ክብለኒ ሰብ ይፅበ። ንምንታይ? እቲ ኮንፊደንስ ኣብ ውሽጠይ ተዘይብለይ ክገብራ እየ፣ ጥርጣረ ተለኒ ኤክስተርናል ይደሊ ማለት እዩ፣ ካብ ደገ። እዚ ሕጂ ኣይፅቡቕን እዩ። ንምንታይ? ኩሉ ግዜ እቲ ሰብ ሮንግ ወይ ድማ ጌጋ ተኢሉካ ኣብ ውሽጥኻ ኦ ጌጋ ገይረ ክትብል ኢኻ። ንምንታይ? ኩሉ እቲ ናትካ 100% እምነት ኣብቲ ሰብ እዩ ዘሎ። እቲ ቫሊዴሽን ካብ ኤክስተርናል ኢኻ ተምፅኦ ዘለካ። ሕጂ እዚኣ ፀሓፊት ናይዛ መፅሓፍ እንታይ እያ ትብለና ዘላ? ፈርስት ኦፍ ኦል ዝኾነ ዓይነት ስምዒት ተለካ፣ ፍርሂ ይኹን ትሮማ ይኹን፣ ኣይደንቲፋይድ ከምዚ ንሕና ሕጂ ኣብቲ ናትና ሕብረተሰብ እቲ ናትና ስምዒት ክንገልፅ ሲ ብዙሕ ዝውቱር ኣይኮነን። ዩ ኖው፣ ሕጂ ሓንቲ ኤግዛምፕል ከማን ይህብ ነይረ ብቐዳማይ። ሓንቲ ሰበይቲ ሰብኣያ ሞይትዋ፣ ወዳ ሞይትዋ፣ ገለ ሕጂ ጓሂ ኣሎ ኣብ ውሽጢ ከብዳ ሒዛቶ ኣላ። በቲ ድማ ተፋቲሓ፣ በቲ ገለ፣ እዚ ኩሉ እንተ ደኣ ተዘየንፊሳቶ እንታይ ትኸውን? ሕማም እዩ ከጥርየላ። ኣይደንቲፋይ ዩር ኢሞሽን ማለት ሲ ስምዒትካስ ተዛረበሉ፣ ኣንፍሶ፣ ኣውፃኣዮ፣ ንሓደ ትኣምኖ ሰብ ተዛረቦ። ከምዚ ስማዓኒ ኣሎ፣ እዚኣ ከምዚ ዓይነት ፍርሂ ኣላትኒ፣ ከምዚ ዓይነት ስክፍታ ኣላትኒ፣ ከምዚ ዓይነት ክትብል ኣለካ። ኩሉ ከብዳ እንደ ሒዛቶ፣ እዋ መስኪነይቲ ገለ ኢለን ይድንግፃላ፣ ግን ንሳ ብውሽጣ ትሓምም ኣላ ማለት እዩ። እዚ ሓደ። ካልኣይ ድማ ነቲ ስምዒትካ ኣረጋግፅ። ከምቲ ዓንተወይ ንብሎ ነበርና፣ ኣሰርቲቭ ትኸውን ኣብቲ ናትካ ስምዒት። ኦኬ፣ ጓሂ ስማዓኒ ኣሎ። ንምንታይ ጓሂ ስማዓኒ ኣሎ? ኦፍኮርስ እንተ ደኣኒ ሰብ ሞይቱካ፣ ትፈትዎ ሰብ፣ ሕጂ ዘኪርካዮ ከማን ንዑስማን ዓብድራሒም ሎም ቅነ ተራሒሙ ጀና ኩን ሰፈሩ። እንተ ደኣ ሞይቱካ ሰብ ሲ ኦፍኮርስ ክትጉሂ ኢኻ። ንምንታይ ትጉሂ? ድሕሪ ሕጂ ነዚ ሰብኣይ ትሪኦን ኢኻ፣ ድሕሪ ሕጂ ነዚ ሰብኣይ ኣይክትሰምዖን ኢኻ፣ ድሕሪ ሕጂ ድውላ ኣቢልካ ኣይትረኽቦን ኢኻ። ኦፍኮርስ ጎዲሉካ ኣሎ፣ ኣብቲ ናትካ ላይፍ የለን፣ ክትረኽቦ ኣይትኽእልን ኢኻ። ስለዚ ሲ ከመይ ደኣ ክስምዓኒ ኣለዎ እምበር ጓሂ። እዚ እንታይ ይበሃል? ሕጂ ከምዚ ክዛረብ ከለኹ ምስ ነብሰይ ኣሰርቲቭ ኮይነ ዛረብ ኣለኹ ማለት እዩ። ኣሰርቲቭ ምሽ ኔጋቲቭ። ንምንታይ ጓሂ ይስምዓኒ? ንምንታይ ይሓምም? ንምንታይ ሞተ? ኣይትብልን ኢኻ። እዚ ዘሎ እዩ ኣብ ዓለም ማለት እዩ። ስለዚ እቲ ኣሰርቲቭ ምዃን ፖዘቲቭ ጌርካ ክትሪኦ ከለካ ነቲ ስምዒት ማለት እዩ። እዚን እንተን ሓሙሽተ ቀንዲ ዝገለፀተን ዶክተር ሮቢን ጎቢን ማለት እዩ። ሕጂ ንሕና፣ ኣነ ኩሉ ግዜ ሕጂ እንታይ ይርኢ ኣለኹ? የተኣሳስሮ ምስቲ ናትና ሶሳይቲ፣ ምስቲ ናትና ሕብረተሰብ ሲ የተኣሳስሮ። ከመይ ማለት? እዚኣ ነገር ምሽ ሕጂ ተዛሪብናላ፣ ከመይ ጌርና ፅቡቕ ዝኾነ፣ ፖዘቲቭ ዝኾነ፣ ኣወንታዊ ዝኾነ ርክብ ወይ ዝምድና ምስቲ ናትና ስምዒት ክኸውን ክህልወና እንተ ደኣ ተደሊና ሲ እንታይ እዩ ዝጎድለና ዘሎ ኣብቲ ናትና ኮሚኒቲ? ሕጂ ኣብቲ ናትና ኮሚኒቲ ከምዚ ፅሒፈልኩም ዘለኹ እዚ እንታይ ኣሎ? ኣንገር ኣሎ። ኣንገር ቁጣዐ ወይ ድማ ሕርቃን ወይ ምንዳድ፣ ትነድድ ዝኽእልካ ዝኾነ ዘይጠቅም ነገር የናድደካ። ብዙሓት ሰባት ኣም ሹር ተጓኒፉካ ክኸውን እቲ ናቶም ቶለራንስ ወይ ድማ እቲ ናቶም ተፃዋርነት። ተፃዋርነት ብጣዕሚ ትሑት፣ ብጣዕሚ ትሑት። ንምንታይ? ምስ ኢሞሽንስ ናቶም ፅቡቕ ሪሌሽንሽፕ የብሎምን፣ ፅቡቕ ዝምድና የብሎምን። ዘይትጠቅም በዚኣ ሓሊፋ ሃመማ ኢሎም ውልዕ ይብሉ፣ ውልጭ ዝብሉ ሰባት ኣለዉ። እዚ ድማ ናይ ጥዕና ይኾነ። ንምንታይ? እቲ ጥዕና ናይ ኢሞሽናል ጥዕና ወይ ድማ ናይ ስምዒታዊ ጥዕና ክህልወካ ተኮይኑ ብኣሰርቲቭ ነገር ክትሪኦ። ንምንታይ እዛ ነገር እዚኣ ተሕርቀኒ ዘላ? ንምንታይ ክንድዚ ኣብ ውሽጠይ ሕርቃን ዘለኒ? ተባኢሰ ምስ ሰብሲ ክሪኦ ከለኹ ነቲ ሰብ ብልጭ ይብል። ኦኬ፣ ዘይፈትሖ ነቲ ነገር፣ ዘይሪኦ ነቲ ስምዒት ናተይሲ ንምንታይ ከም ዝስማዓኒ ዘሎ ኢልካ ምስ ነብስኻ ኮፍ ምስ በልካ ከተሕውዮ ትኽእል ኢኻ። እዚ ኣሎ፣ ፍራስትሬሽን ኣሎ፣ ብስጭት ኣሎ። ስደት ኢና ዘለና፣ ኩሉ ግዜ ኣይኮናን ኣቦናን ኣዴናን ምሳና ዘለዉ ኣሕዋትና፣ ኣዝማድና፣ ኣዕሩኽትና ፋሕ ብትን ኢሉ ኣሎ እቲ ኣብ ዳያስፖራ። እዚ ንባዕሉ ብስጭት የምፃልካ እዩ። ሰብ እኳ ኩላህና ሓደ ኣይኮናን፣ ኩላህና ኣይኮናን ናብራና ጌርና ንኸይድ እሞ ጥራሕ ስራሕ ኣለኒ፣ ገንዘብ ኣለኒ፣ መኪና ኣለኒ፣ እዚ ጥራሕ ኣይኮነን። ካብኡ ንላዕሊ የድልየና እዩ ከም ሰብ መጠን። ፍቕሪ የድልየና፣ እቲ ኮሚኒቲ የድልየና፣ ኣዕሩኽቲ የድልየና፣ መሓዙት የድልየና፣ እቲ ጎረቤት የድልየና። እዚ ኩሉ ስለ ዝጎድለና ዘሎ ብቋንቋና ዝዛረብ፣ ንዓና ካልቸርና ዝርዳእ፣ እዚ ብስጭት የምፅኣሉ ኣሎ ነቲ ኤርትራዊ ኣብ ደገ ዘሎ። ናፍቆት ኣሎ። ከመይ ዘይናፍቕ? ካብ ስድራኻን ትፈትዎምን ክትርሕቕ እንከለካ ትናፍቕ። ካልእ ድማ ላክ ኦፍ ኤነርጂ፣ ሕጂ ተስፋ ምቑራፅ ድማ ኣሎ። በዚ ዝሪእዎ ዘለዉ ኩነታት ናይ ፖለቲክ ተስፋ ዝቆርፅ ሰብ ኣሎ። እቲ ተስፋ ምቑራፅ ድማ ኣብ ጓሂ የብፅሓካ። ትሮማ ኣሎ። ብዙሓት ኤርትራውያን መንእሰያት ንሕና ብግዜ ጥዑም ኢና መፂና፣ ከም በዓል ኣነ ማለት እዩ። ግን ንሪኦ ዘለና ንሰምዖ ዘለና ብሰሓራ ይኹን ብሊብያ ይኹን ብእስራኤል ይኹን ብገለ ክንደይ ተባሳጭዮም ሓንጎሎም ድማ ቁሩብ ተተንከፈ ብዙሓት ኣለዉ። ሳይኮሎጂካል ፕሮብለም ዝሓዙ ዝመፁ ኣለዉ ንኤውሮፓ ይኹን ወላ ኣሜሪካ ወላ ኣውስትራልያ። ሎንሊነስ ኣሎ። ሎንሊነስ ድማ ፅምዋ፣ ፅምዋ ንባዕሉ ሕማም እዩ፣ ዓቢ ሕማም እዩ ኣብቲ ናትና ሕብረተሰብ ዘሎ። ነዚ ኩሉ ጓሂ ድማ ዓቢ ጓሂ ኣሎ። ሓንቲ ድማ ኣላ፣ ካናዳ ከለኹ ቀደም ስቴት ኦፍ ማሌዝ ዝበሃል፣ ብምሉኡ እቲ ካልቸር፣ ብምሉኡ እቲ ኮሚኒቲ፣ ብምሉኡ እቲ ዓዲ እንታይ ይስምዖ መስለካ? ከም ናይ ተስፋ ምቑራፅ ሕማም እዩ፣ ሳይኮሎጂካል ሕማም እዩ። በቃ ድኽመት ይረኣይ፣ ተስፋ ምቑራፅ ይረኣይ፣ ጓሂ ይረኣይ፣ ሕርቃን ይረኣይ። እዚ ሕጂ ስቴት ኦፍ ማሌዝ ሳይኮሎጂካል ፕሮብለም ዘሎ እዩ። ንሓደ ሰብ ዘይኮነስ ብምሉኡ ነቲ ሕብረተሰብ ዝትንክፍ እዩ። ሕጂ ነዚ ኩሉ ፅቡቕ ዓይነት ክንክን ክህልወና፣ እዚ ርእሰ ክንክን ናይ ስምዒት፣ እዚ ኩሉ ከነብሎ ተኾና፣ ከነዕርዮ ተኾና፣ ስራሕ ከድልየና እዩ። ሕጂ ክፀምቆ ነቲ ኩሉ ዘረባ ማለት እዩ። እተን ቀንዲ ኣብዛ መፅሓፍ ዝጠቐሰተን connect, stop being so critical, know your worth, accept and validate yourself፣ ከምዚ ፅሒፈዮ ዘለኹ፣ ምስ ነብስኻ ትራኸብ፣ ኳየት ታይም ትሕዝ፣ እቲ ነቐፌታ ንነብስኻ ድማ ቁሩብ ተጉድሎ፣ ፖዘቲቭ እቲ ትገብሮ ንስኻ ክትርኢ ኣለካ። እቲ ዋጋኻ ድማ ምፍላጥ፣ ኩሉ ግዜ ካብ ሰብ ዋጋ ናትካ ክነግረካ ወይ ከፍልጠካ ኣይትፀበ። እቲ ዘሎ ድማ ከም ዘለዎ እቲ ክውንነት ክትቅበሎ ኣለካ። ኣብ መጨረሽታ ድማ ንነብስኻ ባዕልኻ ኣረጋግፀላ። ኩሉ እቲ ዘድሊ ንሱ እዩ። ናይ ሎም መዓልቲ ኣንውሐልኩም ከይኸውን ሶሪ። እሳ እታ ክብላ ዝደለኹ መልእኽቲ በፂሓ ክትከውን ተስፋ ገብር። ሽሻይ ሓወይ። እወ፣ ብጣዕሚ ፅቡቅ ነይሩ። እቲ ቀራርባ ፅቡቅ ነይሩ፣ ሕፅር ዝበለ ፅሙቅ ዝበለ ነይሩ። ከም ዝመስለኒ ሰማዕቲ ካብዚ ንኔው ንሰማዕቲ ክንገድፈሎም ኢና። ኣብዚ ርእስቲ እዚ ተረዳእና እንተተብርሆ ዝያዳ ኢሎም እንድሕር ፅሒፎም ርእይቶ ኣብኡ ኣተኪርና ክነስፍሖ ክንፍትን ኢና። ኣነ ግን ካብቲ ዝበልክዮ ወፃኢ ብዙሕ ክብሎ ዝኽእል ወይ ክሓቶ ዝኽእል ገለ ኣይመፀለይን። ምክንያቱ እንተነውሐ ኩሉ ግዜ ኣይኮነን መሊሱ ዝርዳእካ፣ መሊሱ እውን ክኣትዎ ክእል እዩ ሰብ። ሕጂ ብከምኡ ከምኡ ሽግር ክመታን ከይፍጠር ንሎሚ ከም ዘለታ ክንገድፋ ኢና። ኣነ ስለ ግዜኺ፣ ስለ ኣበርክቶኺ፣ ስለቲ ዝኩሉ ፅዒርኪ ዘምፃእኽዮ ኣቀራርባኺ ኣዝየ የመስግነኪ። ንስኺ ከም ተወሳኺ ከም መዘኻኸሪ ትብልዮ ነገር እንድሕር ኣሎ ዕድል ክበኪ እየ። እንድሕር ዘይሃልዩ ግን ሰማዕቲ ኣብ ካልእ ግዜ ኣበየናይ ኣርእስቲ ኣተኪራ ትዛረብ ፅቡቕ ነይሩ ኢሎም እንድሕር ርእይቶ ሂቦም ሓደ ክንዕድመኪ ክፍትን እየ። ካልኣይ ከዓ ኣብዚ ናብዚ ኣይተረዳእናን እንድሕር ኢሎም ከዓኒ ኣብቲ ዘይተረድኦም እውን ክንዛረብ ክንፍትን ኢና ማለት እዩ። እዚ ኣብ ውሽጢ ኤርትራ ንዘለዉ ኦፍኮርስ ከፀግም እዩ እቲ ናቶም ርእይቶ ክነግሩና። ኣብ ደገ ንዘለዉ ግን ብመንገዲ ዩቱብ ንዝከታተልዎ ነዚ መደባትና እዩ እቲ ናተይ ለበዋ ማለት እዩ። ሕጂ ንስለ ግዜኻ ስለ ኣበርክቶኻ ኣዝየ የመስግነኪ። ናይ መጨረሻ ትብልዮ ነገር እንድሕር ኣሎ ክሰምዕ፣ ዘይኮይኑ በዚ ክንወድእ ኢና። ንሱ እዩ እቲ ቀንዲ ነገር ሲ እተን ሓሙሽተ ሽዱሽተ ናይ ርእሰ ክንክን ዓይነታት ስለ ዘለዋ ኩላተን ድማኒ በብሓንቲ ጌርና ክንገልፀን እንተ ደኣ ደልዮም ማለት እዩ። ክንገልፀን እዚኣ እታ ናምበር ዋን ኣገዳሲት ዝበልክዋ ብዛዕባ ርእሰ ክንክን እዚኣ ነይራ ማለት እዩ። ንሳ ድማ ናይ ስምዒት፣ ምስ ስምዒትካ ፅቡቅ ዝምድና ክህልወካ፣ validate yourself ንሱ ክብል ይደሊ። የቐንየለይ ሽሻይ ሓወይ። ተሃበለይ። ሰላም መዓልቲ ንዓኺ።